Wait for 1 hour. Can we start, please? Sure, but we have to wait for the other team. You know, ፈሳሕሳሕ እስኪ ትበል ከይተውድቐካ እታ ኩዕሶ። ኣንቱም ኣሕዋት፣ እዞም ደቅና እኮ ጻውቱና ብሉ ኣለዉ። ኣኽባ መዓዝ ኢና ክነጻውቶም? መዓዝ እዮም ክጅምሩ? ወላ ሓንቲ፣ ሓንሳኻ እኮ ዋተር ብሬክ ካብኡ ክድሊ እኮ ሃብትሽ። ዘለኣለም ሓወይ፣ ደንጒኻ መጺኻስ መሊስካ ኸኣ ይቅርታ ክንዲ ምባል ብላዕሊ ትኸውን ኣለኻ። ኩላትና ኢና ንድንጒ፣ ኩሉ ግዜ ኢና ንድንጒ። ኣነ ጥራይ ዶ ዝድንጒ? ናትካ ኢኻ ክትገብር ዘለካ። ኣነ ጥራይ ዝድንጉ፣ ኩሎም ስለ ዝደንጎዩ መዓዝ ደኣ እሞ ክንርከብ ኢና? ሰዓት 10 እንድሕር ተባሂልና ሰዓት 10 ይኸውን ዶ? ግን ሰብ ደንጉ ስለ ዝመጽእ ኩሉ ግዜ ስክላእ ደኩ ድንጉዮም ከዓ ምባል ከዓ ኣለካ ከዓ። ንዓይ ግን ዝርድኣኒ እንታይ ይመስለካ? ሰዓት 10፣ ሰዓት 10 ኢሉ ሰብ ተደቆጺርኒ በታ ሰዓት ክርከብ ኣለኒ። እንድሕር ኣነ ተረኺበ ካልእ ሰብ ደይመጸ ኮይኑ ከዓ እንታይ እዚ መልእኽቲ ንሕልፈለይ ዘሎ መስለካ? ካብ ናትካ ጉዳይሲ ናተይ ጉዳይ ይበልጽ ኢሉ እዩ ዝነግረኒ ዘሎ። ኣነ እውን ጉዳይ ኣለኒ፣ ስራሕ ኣለኒ። ደንጉና ስለ ዝመጻናሲ ሰላም፣ ነታ ደንጉና ንዓ ይቅርታ እሞ ንሕተተላ፣ ብድሕሪኡ ናተይ ምርጋእ ክትዛረቡ ትኽእሉ። ደህና ምስልኪ ሰላም። እሞ እዚ በተሓሳስባ ፈረንጂ እዩ። በተሓሳስባ ሓበሻ ግን ከምኡ ኣይኮነን። እዚኣስ ክነዕርያ ኣለና፣ ሓቂ እዩ። ምሻሉ እንታይ ሽሙ ኮይኑ? ሓበሻ ኹን ፈረንጂ ኹን ሰዓት ንጥቀመሉ ኢና ንጥቀመሉ ኢና። ናይ ሎማዓንቲ ሓቂ ሓይሽ ሃብትሽ እንታይ ኮይና መስሊካ? ኩሉ ግዜ ቸርች ኸይና ንጻወት፣ ቸርች ኸይና ንጻወት ክብሎም ከለዉ ነዞም ደቀይ፣ እቶም ኣብቲ ከባቢና ዘለዉ፣ ኩሉ ግዜ ተዘይከና፣ ተዘይከና ብሉ። ሕጂ ሎማዓንቲ፣ ኦይ፣ እስከ ንዓኣቶም ከኣ እንታይ ደኣ እሞ ክነሐጉሶም ገለ ኢለ ተደለኽዎም፣ ተተጸበኹ፣ ተተጸበኹ፣ በቃ፣ እሳ እታ መደንጎይተይ። በቃ፣ እምበር ካልእ ክስታይስ የነበረ፣ እምበር ርዳእኒ። ኣይኮኑን። ደቂ ተወልደስ ኣይኮኑን። እሞ ንሕና ንደቅና ክንራኸብ ኢልና ተቋጺርናስ፣ ደቂ ካልእ ክተምጺኻ ከኣ ደንጒኻና። ኣንታ ካብ ቀዳማይ ዳሕራዩ ገዲፍና። ብዛዕባ ካልኦት ምሕሳብ ከኣ እባ ሓንሳ ሓንሳ ናይ ደቅኻ ጥራይ ኢኻ ትሓስብ። መን ደኣ ኮይኑ እንዳ? ኣይ፣ ኣይትፈልጦምን ኢኻ። ኣይትፈልጦምን ኢኻ። ሓበሻ ኣይኮኑን። ሓበሻ ኣይኮኑን። ገደደ። ሓበሻ ኣይኮኑን። እንታይ ጸገም ኣለዎ? ጀመርናዮ፣ እዚ ክንጅምሮ ከለና ካብ መሰረቱ እኮ ደቅና ንሓድሕዶም ክፋለጡ፣ ክቃረቡ ኢልና ኢና ጀሚርና። ኣንታ ሃብትሽ፣ እንታይ ደኣ ኾንካ? ንሕና ደኣ እሞ ኣብዚ እኮ መራኸቢና እኮ ዓሌት ምፈላለ ኣይኮነን። ስለዚ ደቅና ኸኣ እንታይ እሞ ተሽግር ኣሎ፣ ምስ ካልኦት ይሓብሩ፣ ብሓንሳብ ከኣ ኢንጆይ ይገብሩ። ኣብቲ ቤት ትምህርቲ እዚኦም ኩሎም ደቅና ሕጂ ኩሎም በበይኑ ቤት ትምህርቲ እዮም ዝመሃሩ። ኣበይ ዶ ክራኸቡ እዮም ኣብ ቤት ትምህርቲ? እቶም ኣብቲ ቤት ትምህርቲ ዘለዉ ከማንሲ ዝተፈላለየ ዓሌት እንድዮም ዘለዉ። ሰላመይ፣ ንዓይሲ ዋላ ኣብቲ ቤት ትምህርቲ ከማን ሓበሻ ደልዮም ደቀይ ምስ ሓበሻ ክሎዝ፣ ምስ ሓበሻ ክራኸቡለይ እየ ድመርጽ። የሱስ በል፣ ኣብ ሰማይ ዘሎ ደበና የሱስ ኣይትረኽቦን ኢኻ? ንምንታይ ዘለማታ ኢልካ ትምልሰሉ? ቴሌቪዥን ደይትከታተል ዲኻ ዘለኻ? እዚ ኩሉ ክፉእ ዝግበር ዘሎ እንታይ ድዩ? ንሕና እኮ ሓበሻ ክንዓቢ ከለና እቲ ባህሊ ጽቡቅ ገይሩ ኣዕቢና። ስለዚ ኣነ ንደቀይ ከምኡ እየ ዘሕልፈሎም ዘለኹ። እቲ ሓደ ሓበሻ ከኣ ከምኡ ከም ዘሕልፈሎም ገይረ እየ ዝኣምን። እዚ ኩሉ ካልእ ዓሌት ዘይጥዑይ፣ ኩሉ ሓበሻ ድማ ጥዑይ ከምኡ ኢልካ ትሓስብ? እቲ ባህልና ግን ጽቡቕ ነገር፣ ባህሊ ዘዕበየና ነገር ስለ ዘሎ፣ ንሱ ናብ ደቀይ ክመሓላለፍ፣ እቶም ደቂ ካልእ ከኣ ደቆም ከምኡ ዘመሓላልፍሎም ስለ ዘለዉ፣ ንሓድሕዶም ክራኸቡ ከለዉ ሲ ካልእ ሒዞም ከማን ኣይመጹን እዮም። ጻዕዳ ተዝኸውን ነይሩ ኸ? እሶም ይሕሹኒ እንታ ንዓይሲ። ዋ፣ እሶም ይሕሹኒ። እሶም ይሕሹ። ኣብዚ ዝሪኦም ዘለኹ ኣነ፣ ስጋዕ ሕጂ እሶም ኣበር ደለዎም ኣይረኣኹምን ኣለኹ ክሳብ ሕጂ። ሪኢኻ ኣለኻ ሃብትሽ ሓወይ? ንጻዕዳሲ ኣብ ዓድና ነኽብሮ። ኣብዚ መጺና ነኽብሮ። ንጸሊም ግን ነቲ ጽልም ዝበለ ሕብሪ ወይ ዝኾነ ድማ ኣብቲ ዓድና እናሽዎ ጌርና፣ ኣብዚ ድማ እናሽዎ። ኣብ ቅድሚ ኣምላኽ ግን ከምኡ ኣይኮነን። እዚ ፍጹም፣ ፍጹም ጌጋ እዩ። ክንገብሮ ዘይግብኣና እዩ። ንኹሉ ሰብሲ ብሓደ ዓይኒ ክነኽብሮ፣ ክነፍቅሮ ደኣ እምበር፣ ከምዚ እዚ ጻዕዳ እዩ፣ እዚ ጸሊም ኢልካ ክትፈላለዮስ ቅኑዕ ኣይኮነን። ኣብ ዓዶም መጺናስ ክነኽብሮም ኣለና። ጸለምቲ ማለት እኮ እቶም ደቂ ዓዲ እኮ እዮም። ንሶም ከም ደቂ ዓዲ። ወረ ንዓኻሲ እስኻስ ጸሊም ደይኮንካን? Exactly. ካበይ ዲኻ መጺኻ? ዋላ ቆርበትካ፣ ሃብትሽ ቆርበትካ ተጻዕደወ እኮ እስኻ እኮ ጸሊም ኢኻ። እሳስ ኣይትረስዓያ ደኣ። ደቂ ሓበሻስ ኣብ ክፉእ ወዲቖም ኣይረኣኽዎምን ኣለኹ። እንታይ ትፈልጥ? እዞም ደቅናስ ንሕና ካብቲ ስለ ዝመጻና ካብቲ ባህሊ፣ ኣትሊስት ንሕና ነገር እንዳሓዙ ይኸዱ ስለ ዘለዉ፣ እሶም ይሕሹ ዝብል ግምት እዩ ዘለኒ እምበር፣ ኩሉ ሰብ ደኣ እሞ፣ ኩሉ ደቂ ሓበሻ። ክንደይ ሓበሻ እያ ከብዳ ሓቒፋ ትሓድር ዘላ ብሰንኪ ደቃ። ንሕና ኣብቲ ክንጥቁም ኣይግብኣናን እዩ። ማለት ኩሎም ሓበሻ ጥዑያት እዮም ማለት ኣይኮኑን። ኩሎም ዓሌት ከኣ ሕማቕ እዮም ማለት ኣይኮኑን። ግን ኣምላኽ ካብቲ ክፉእ ይሰውሮም። ንሕና ንደቅና እታ መገዲ ነርእዮም። እንደገና ሕብረት ክገብሩ ከኣ ትነግሮም። ሓቂ። እቲኦም ካብቲ ሓደ ዓሌት፣ ደቅና ካብቲ ሓደ ዓሌት ይመሃሩ። እቲኦም ካልእ ዓሌት ከኣ ካብ ደቅና ይመሃሩ። መጀመርያ ደቅና ስፔሻል ኣብዚ ድሕሪ ወሊድናዮም፣ ንሕና ናይ ኤርትራውያን እምበር ደቅና ሕጂ ኣሜሪካውያን እዮም። ሕጂ በዚ ብኡ እዮም ዝዓብዩ ዘለዉ። ግን ከማን ንሕና ብዝተኻእለና መጠን እቲ ናይ ዓድና ነገር ንምህሮም፣ ነርእዮም፣ ንነግሮም። ከምዚ ሓደ ሰብኣይ ዝበሎ፣ እንጀራ ስለ ዘብላዕኻዮም ኤርትራውያን ትገብሮም ዘለኻ ከይመስለካ። ኣሜሪካውያን እዮም። ወይ ከዓ ኣብ ቴሌቪዥን ገበነኛ ኤርትራዊ ስለ ዘይተረኣየሲ፣ ሓበሻ ጥዑይ እዩ። እዚ ኩሉ ክትብሉ ንጸናሕኹምሲ፣ እዚ ህዝቢ እዚ፣ እዚ ኣብዚ ዝረኸብክዎ፣ ብስደት መጽየ ኣብዚ ዝረኸብክዎ ህዝብስ፣ ከምቲ ምስኡ መከራይ ዝጸገብኩሉ ህዝቢ ኤርትራስ፣ ከምኡ ማዕረ ረኣዮ ክንፈሊ የብልናን ትብሉኒ ኣለኹም። ኣነ ነዚ ብፍጹም ኣይቅበሎን እየ። ኣነ ኤርትራዊ እየ፣ ንወረቐት ኢለ ኣብዚኣ መጽየ ናይ ስደተኛ ነገር ኮይናትኒ እምበር፣ ንኤርትራ ክምለስ እየ ድማ እደሊ። እዋ። ኣንታ ጸሓይ በርትዕና፣ ዋ። እታ ዓይነት ጸሓይ እታ ዝሂስተን። ጸሓይ በርትዕ፣ ሕጂ ኸኣ ጀሚሩ ማለት እዩ ሳመር። ክረምቲ መጽእ ኣሎ። ዋ፣ ንጉ በቃ ሙቐት ኮይኑ። ብጣዕሚ ጀመርና ሓሳባት ቁሩብ እንታይ ዝበሃል ጌራትኒ። እዛ ኣብ ደቅና ነቐምጦ ሓሳባት ሲ፣ ካብ ኣብቲ ኣእምሮኦም ነቐምጦ ዘለና ነገርስ ክንጥንቀቐሉ ኣለና። ማስ እዚ ምፍልላይ ሲ ኣይጠቕሞም ወላ ሓንቲ። ወላ ሓንቲ ኣይጠቅምን። ሕጂ ክንጥንቀቕ ኣለና። ወለይ። ክሳብ ሕጂ ኢኻ ኣብቲ ሓሳብ ዘለኻ? ዋ፣ ከባድ እያ። ማስ ናይ ብሓቂ ያ፣ ትርዳእኒ እያ። ክንዛረበላ ጽብቕቲ እያ። ኣብዚ ዓዲ ሕጂ ንስኻ ሲቲዝን ኢኻ፣ ምሽ? ዜግነት ናይ ኣሜሪካ ኣለካ። ሲና ድማ ከምኡ። ኣብዚ መጺና ከም ኣሜሪካውያን ኮይና፣ ምሒልና፣ ንዓኣቶም ድማ ኣብዚ ወሊድናዮም ብትውልዲ ኣሜሪካውያን ኮይኖም፣ ሕጂ ንዓኣቶም ድማ ከም ሓበሻ ንበሩ ኸኣ ንብሎም ኣለና። ዝያዳ እሞ ሰብኣይ ደሊኽን ጭሕሚ ጸሊእኽን እንድያ ኮይና። ኣብዚ ዓዲ ደሎ ኩሉ በረኸት ተኻፋሊ ክትከውን ደሊኻ ናብዚ መጺኻ፣ እቲ ኣብቲ ኣሜሪካ ኣብዚ ዓዲ ዘሎ ነገር ድማ ክንቅበሎ ድማ ከቢድና። ሕጂ እንተ ደኣ ናይ ብሓቂ ኣብዚ ዓዲ ብሂግና ደሊና ፈቲና መጺና ኮይና፣ ልክዕ ከምቲ ኣብቲ ዓዲ ዘሎ ከምኡ ኢና ክነብር ዘለና። እንታይ ይብሉ መሲልኩም ኣቦታትና? ኩን ከም ሃገረ ምድረከ እንታይ ማለት እዩ? ከምታ ትነብራ ዘለኻ ምድሪ ከምኣ ኢኻ ትኸውን። ያ፣ እሱ ስቡዕ እዩ። እዚ ሲ፣ እዚ ሓቂ እዚ ናበይ ኢና እሞ ክንክሕዶ? ኣነ እኮ ኣብኣ እየ እታ ሕቶይ እምበር። ርኢኻ ኣለኻ ሃብትሽ ሓወይ፣ እቲ ወረቐት ክንወስድ ከለና ሲ ብፍጹም ምትላል ክኸውን የብሉን። ብጣዕሚ ቅኑዕ ኣይኮነን ከምኡ። ኣብ ቅድሚ ኣምላኽ ንሕሱ፣ ኣብ ቅድሚ ሰብ እውን ንሕሱ ኢና ዘለና። ማለትና ኮይኑ ኣሚንናሉ ነቲ ነገር ክንገብሮ ሲ ግድን እዩ። ቅድሚ ኣምላኽን ኣብ ቅድሚ ሰብን ሲ ቃል ንኣቱ ክኾን ኣለዎ። ነዛ ሃገር እዚኣ እሙን ክኸውን እየ። እታ ክትፍርም ከለኻ ሲ ከምኣ ኢልካ ቃል ኣቲኻ። ስለዚ ማለትካ ኮይኑ ትብሎ ኣለካ። ክትነብሮ ከኣ ኣለካ። ሕጅስ ጓልካ ኣኺላ ኣንታ ንኻልእ ካብ ዓሌታ ወጻእስ ከመርዕዋ ኢልካ ኢኻ ትነግረን ዘለኻ። ነዚስ ሓቂ ኢለ ክቕበሎ እየ። ዋይ እዚኣሲ ዘሊ ሓወይ ውጻእ እያ ዳ። ኖ፣ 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 ኖ። እንታይ ደኣ መስልካ? ክሳይ እንድያ። ምርጫ ኮይኑ እኮ። ክሳይ እኮ እዩ። እንታይ ብውልቅኻ ይብለን ዘለኩ ንዓይ። ጽቡቕ ኣለኻ። ሕጂ ኣነ እዚኣ ናተይ ሕቶ፣ ንዓይ ትምልከት ሕቶ ኣይኮነትን። ኣነ ከም ውልቀይ ደቂ ዓዶም ክምርዓዉ ድሌት ኣለኒ። እዚ ግን ናተይ ድሌት ጥራይ እዩ። እቲ ውሳኔ ግን ናይ መን እዩ? ንዓኣቶም፣ ናብኦም ድምልከት እዩ። ኣብዚ ዓዲ መጽየ ወሊደዮም ኣለኹም፣ ብፍቓዶም ኣይተወለዱን። ነቲ ዳሕራይ ድውስንዎ ውሳኔ ግን ደው ከብሎም ኣይክእልን እየ። ናቶም ፍታው፣ ናቶም ፍቓድ፣ ናቶም ውሳኔ እያ። ደቂ ዓዶም ንኽምርዓዉ እሞ ንዕና ዓድና በፂሕና ንምፃእ ኢሎም ዓዶም ክዛወሩ፣ እሱ እዩ ባህገይ። ግን ናተይ ምርጫ ድዩ? ኣብኣ እኮ ዘላ እታ ሕቶ። ንሳቶም ሲ ኣብታ ዝበፅሕዋ ዕድመ ምስ በፅሑስ ኣነ ድየ ክመርፀሎም? እዚ ክዛረቦ ዝጸናሕካ ብጣዕሚ ጽቡቕ እንድዩ። ብጣዕሚ ተቐቢለ እቲ ሓሳብካ ደስ ይብል። ንኸምኡ እኳ እዩ እቲ ናይ ዓንተወይ ተዛረብናሉ፣ ንሓድሕዶም ደቅና ነራኽቦም ንዝብል እኮ ክንመርጸሎም ንሕና ስለ ዘይንኽእል። ሕጂ ግን እቲ ባይታ ንሕና እንድሕሪ ከፊትናሎም ሲ ንሓድሕዶም ክፋለጡ ክራኸቡ ይኽእሉ እዮም ዝብል ደምጻናዮ እኮ ነዚ እዩ። እምበር ኣይነው ዕድሚኡ ምስ ኣኸለ ንወደይ ንብሩኽ ሕጂ ኣነ ክመርጸሉ ይክእልኒ። ግን ሕጂ ክገብራ ዘላትኒ ግን ኣሕዋትካ እዚኦም እዮም፣ ደቂ ዓድኻ እዚኦም እዮም፣ ንዓድኻ ክትከይድ ተደሊኻ ከኣ ኣብ ከምዚ ዓዲ ኣለካ ክብል እኽእል። ኣነ ኣሕዋትካ ትብል ኣነ ኣይፈትዋን እየ። በዓል ኣቢጌል ሕጂ ምስ ኣሴር ካብ ዝውለዱ ብሓንሳብ the same age ስለ ዝኾኑ ብሓንሳብ እዮም ዓብዮም። እሺ። ኣነ ሕጂ ንኣቢጌል ኣሴር ሓውኺ ኣይብላን እየ። ስለምንታይ? ጽባሕ ንግሆ ምሻለ ደቅና ምስ ጎበዙ ኣብቲ ድብጻሕ ምስ በጽሑ ኣቢጌል እንታይ እያ ትፈልጥ? ኣሴር ሓዋ ምዃና እያ ትፈልጥ። ኣሴር ኣቢጌል ሓፍቱ ምዃና እያ ትፈልጥ። ሕጂ ኣነ ኩሉ ግዜ እንታይ እብሎ፣ ንሕና ምስ እንዳ ዘሊ ዕርክነት እዩ ዘለና እምበር ዝምድና የብልናን። ኣሕዋትና ብጎይታ ኣሕዋትና እዮም። ከም ብስጋ ዘራኽበና ግን ምንም ነገር የብልናን። Just friend ኢና። እስካ ምርኻብ ትብላ ዘለኻ ጽብቕቲ እያ። ያ፣ እሳ ጽብቕቲ፣ which is ነዚ ኩሉ ንገብሮ ዘለናስ ከም ትብሎ ዘለኻ ንሓድሕዶም በታ ምሕዝነት ክፈጥሩ፣ ብሓንሳእ ኮይኖም ዓብዮም ብዙሕ ዘራኽቦም ነገር ኣሎ እሞኒ ተስፋና ብሓንሳእ ክዓብዩ and then ብሓንሳእ ክምርዓዉ ተኽኢሉ እዩ። እንድሕር ደይኮነኸ ምርጫና ኣይኮነን፣ ናትና ኣይኮነን። እሶም ዝመርጽዎ። እንድሕር ደኣ እቲ ኣተሓሳስባ እቲ ካብ ሕጂ ሒዝካዮ ጸኒሕካ፣ ሓቂ። ደሓረይ ግን መን ክጉሂ ኢሉ እስካ ክትጉሂ። እስካ ልብኻ ትስበር እኮ፣ ወደይ ይሰምዓኒ፣ ጓለይ ይሰምዓትኒ ኢልካ። ንሕና ንብል ዘለና እኮ ሕጂ ኣይንራኽቦም ኣይኮነን፣ ነራኽቦም። ግን ካልእ ዓሌት ተሓዊሶም ኢልና ንሕና ሲ ክሳይ ነድዕለሉ ሲ የብልናን እየ ዝብል ዘለኹ። ምስ ካልእ ዓሌት ክሕወሱ ብሎም፣ ምስ ካልእ ዓሌት ከምኡ፣ እቲ ካልእ ዓሌት ኩሉ ብልሽው፣ እቲ ናትካ ዓሌት ኩሉ ጥዑይ ጌርካ ሲ ከምዚ ብሓንሳእ ንኹሉ ምፍራድ፣ ኣብ ሓደ ባኮ ምእታው ኣነ እሳ እየ ዝጸልኣ ዘለኹ እምበር፣ ብሓደ ክራኸቡ፣ ብሓደ ሕብረት ክህልዎም፣ ክጻወቱ፣ ብሓደ ክመሃሩ፣ ብሓደ ክዓብዩ፣ ኣብ መወዳእታ ድማ ናብቲ ዝብጻሕ በጺሖም ድማ ብሓደ ንሓድሕዶም ክመሃሩ፣ እዚ ደኣኒ ጽቡቕ ሓሳብ፣ ቅዱስ ሓሳብ እዩ። ግን ኣይንፍለ፣ ካልእ ዓሌት ሲ ከምዚ እንዳበልና ሲ ክስታይ ንግበር፣ ኣይንፍረድ። እሳ እያ እታ ናተይ ነጥቢ። ናይ ስደተኛ ባህሪ እንታይ እዩ ክንብል ከለና፣ ስደተኛ ባህሪ ክሳዕ ደልዎ ኣብ ዝኾነ ዝጽጋዕ እዩ። ንሕና ከኣ ስደተኛ ኮይና ኢና መጺና ናብዚ። ኣነ ሕጂ ኣብዚ ዓዲ ኣለኹላ ክሳዕ እታ ወረቐት ድሕዝ እየ ደኣ እምበር፣ ከምቲ ንዓደይ ዝስምዓኒ ነዚ ዓዲ እዚ ክስምዓኒ ኣይፈቅድን እየ እውን ኣይስምዓንን እዩ። ዋላ ኣብዚ እንዳነበርኩ ስለቲ ዓደይ እየ ድሓስብ ኣነ ኩሉ ግዜ። ከምኡ ዓይነት ኢኻ ስምዒት ዘለኒ። ብኸምኡ ተበጊሰ ኢኻ ንደቀይ ሕጂ ምሳኹም ንስኹም ደቂ ዓደይ ኢኹም ኢሉ ምሳኹም ኣራኽቦም ዘለኹ። ማለት ናይ ዓደይ ፍሉይ ዝኾነ ስምዒት እዩ ዘለኒ ክብለኩም ደልየ ማለት። ጽቡቕ። እንታይ ደኣ መስሊካ ሃብትሽ፣ እቲ ዓድኻ ምፍታው ጽቡቕ ነገር እዩ። ናይ ብሓቂ ማለት ብጣዕሚ ጽቡቕ ነገር እዩ። ማለት ሰባት ንዓዶም ገለ ክርስዕዋ ክርኢ ከለኹ ኣነ እውን ቁሩብ ይስማዓኒ። ኣለዉ እኮ ካብ መስመር ወፂኦም እንታይ ዝብሉ ሰባት ሰሚዐ ብዙሕ ግዜ እንተ ኣስቢልኩም ኣለኹም። ኣነ ምስ ሓበሻ ደይ ቀርብ ዝብሉ ሰባት የጋጥሙኒ። ብጣዕሚ እየ ዝስሕቕ። ብጣዕሚ እየ ዝስሕቕ። ምስ መን ደኣ ትቐርብ? ምስ ሓበሻ ደይ ቀርብ፣ ምስ ሓበሻ ዘይቀረብካ፣ ምስ ከማኻ ዓይነት ባክግራውንድ ዘለዎ ዘይቀረብካ ደኣ ምስ መን ትቐርብ? ግን እንታይ ኢና ንብል ዘለና ሕጂ፣ እቲ ኣብቲ ነጥቢ ዓድኻ ምፍታው ኣብ ዘሎ እንዳሃለወ ኮይኑ፣ ግን እቲ ንኻልእ ዓሌትነት ድማ ልክዕ እቲ ግቡእ ዝኾነ ክብሪ ምሃብ ብመሰረት ሕጊ ናይታ ትነብራ ዘለኻ ዓዲ ንዓ ድማ ማለትካ ኮይኑ ነቲ ዓንቶይ ዝበሎ ዝመሓልካሉ ዋላ እኳ ዝጎድኦ እንተኾነ ዘይልውጦ ብፁዕ እዩ ምሽ ይብል። ነቲ ሓንሳእ ዝኣተኻዮ ቃልሲ ኣብኡ ጸኒዕኻ ስቲክ ኮንካ ምንባር ግን ሓላፍነት ናይ ኩሉ ሰብ ኮይኑ ንዓይ ይስምዓኒ። ቃሕሽ ኣሜሪካ ናይ ብሓቂ ብሩኻት እዮም። ንሕናሲ ካብቲ ዝደለናዮሲ ሓንቲ ነገርሲ ኣይተረፍናን። ክንመሃር እንተደለና የምህሩና፣ ክንሰርሕ እንተደለና ንሰርሕ። ሕጂሲ እዛ ዓዲ እዚኣስ ናይ ብሓቂ ሓቋፊት ስደተኛታት ኣደ እያ እዛ ምድሪ እዚኣ። ካብቲ ናቶም በረኸትሲ ተኻፈልቲ በረኸት ኮይንና ኣለና። ካብቲ ናታ ጽቡቕሲ ተኻፈልቲ ጽቡቕ ነገር ረኺብና ኣለና። ስለዚሲ እዛ ምድሪ እዚኣ ናይ ብሓቂ ኣምላኽ መመሊሱ ይባርካ። እና ስለዚ እዛ ምድሪ እዚኣሲ ክንነቅሕ ክንጽሊ ይግብኣና እዩ። እምበር ኣሜሪካ ንዓና ከም በቃ ኣነ መግለጺ የብለይን። ኣምላኽ መመሊሱ ይባርኮም። ዋላ ከማንሲ ኣብዚ ሕጂ ኣብዚ ኩነታት ኣብዚ ናይ ዝሓለፈ ዓመትሲ ንሕና ኣነ ስራሕ ፈቲሐ ገዛይ ኮፍ ኢለ ነይረ። ካብቲ ዘድልየኒ ከይጎድል ግን ይህቡኒ፣ ይኸፍሉኒ፣ ኣንኢምፕሎይመንት ወስድ ነይረ። ሕጂ መን እዩ ዝገብረልካ? ካብቲ ሰሪሐ ድኽፈሉ ከማን ንላዕሊ እዮም ከማን ድኽፈል። ስለዚሲ ናይ ብሓቂ እዛ ምድሪ እዚኣስ እግዚኣብሔር ይባርካ። ኣደ ስደተኛታት፣ ሓቋፊ ስደተኛታት እያ። እዋይ፣ ሎም መዓልቲ ዝነበረት ፀሓይ ደኺምና፣ በስመ ኣብ፣ ወዲኣትና። ኧረ ንስኻትኩም ከዓ ጠፊእኹም ከዓ ከይተፃወትዎም እዞም ቆልዑ። ንስኹም ኢኹም ትኽእልዎም እምበር፣ በቃ ሰልችዎም ተተፀበና። ገለ እንታይ ዓይነት ዘረባ ኢኹም ሒዝኩም? እንተኾንካ ደንጊኻ ምስ በልናዮ ሲ፣ ደቂ ጎረቤቱ ክማላእ ኢሉ እዩ ደንጊዩ። ሕጂ እቶም ቆልዑት ከምፅኦም እንዳሓሰበ ከዓኒ ካብ ካልእ ዓሌት እዮም። ሕጂ በቃ እንታይ እሞ ንወደ ይመፁ ነበሩ? ካልእ ዓሌት ሲ ክመፁ ኣይደልን እዮም። እዚ ደቀይ ሲ ምስ ካልእ ዓሌት ክቐርቡ ኣይደልን እየ። እሱ እንዲ ቀንዲ ዕላማና ደኣ እሞ ደቅና ከነላሊ እንዲ እቲ ቀንዲ ዕላማና ደኣ እሞ። እሞ ኣብዚ ዓዲ እንዳተቐመጠስ ምስ ካልእ ዓሌት ከፃወቶም ኣይደልን ይብል ኣሎ? ያ። እቶም ደቁ ንባዕሉ ኣሜሪካውያን ምዃኖም ይፈልጥ ድዩ? እሱ እንዲ ደኣ። በቃ ደቁ ከምዚ ኣሜሪካውያን ምዃኑ ይፈልጥ እዩ፣ ግን ኣሜሪካውያን ክኾኑ ኣይደልዮም እዩ ከምዚ። ዋ፣ እሞ ስለምንታይ ኣብዚ ዓዲ የዕብዮም ኣሎ? ዋ። እንታይ ማለት ሲ፣ እንድሕር ደኣ ነቲ ኣሜሪካውነት ዘይደለዮ ኮይኑ ሲ፣ ወላ እቲ ወረቐት ድዩ፣ ወላ እቲ ካልእ ኩሉ ነገር ሲ ክጥቀመሉ ከዓ የብሉን እምበር እዩ። እሱ እንዲ ደኣ ቅንዕና እዚኣ ሲ ቅንዕና እውን ኣይኮነትን። ወረቐት ደሊኻ፣ እቲ ኩሉ ካልእ ዝህቡኻ ጥቕምታት ደሊኻ እንዳወሰድካ፣ መሊስካ ከዓ ዓሌቶም ኣይደልዮኒ፣ ደቀይ እኮ ኣሜሪካን ክኾኑ ይደልን ኢልካ ሲ ዘረባ ኣይኮነትን። ዝገርመክ እንታይ እዩ? እቲ ምፍልላይ ሲ እንድሕር ደኣ ንኻልእ ዓሌት ትፈልጥ ኮይንካ፣ እቲ ምፍልላይ ከምኡ እቲ ባህሪ እንድሕር ኣለካ ኮይኑ፣ ኣብ ንሓድሕድካ እውን ኣይገድፈካን እዩ እኮ። ኣይገድፈካ፣ እዋ፣ ልምዲ እኮ እያ፣ እሳ ካብ እኮ እያ። ባዕልኻ ናብ ባዕልኻ እውን ምፍልላይ ተምጽእ ኢኻ። ብጣዕሚ። ንሰብ ሲ ሰብ ምዃኑ ጥራሕ እዩ ተፍቅሮን ክትቅበሎን ምስኡ ክትነብርን ዘለካ። ኣብቲ ዓሌት ኮይኑ ኩሉ ጥዑይ ማለት ኣይኮነን። ኩሉ ከዓ ሕማቕ ማለት ኣይኮነን። ብባህሪ ክትመርጽ ሰባት፣ መሓዙት ክትመርጽ፣ ንደቅኻ እውን ከምኡ ክትመርጸሎም፣ ገለ እዚ ቅኑዕ እዩ፣ እዚ ቅበሎ እየ። ኣብኡ ጥቕልል ኣቢልካ ግን እዞም ዓሌት እዚኦም፣ እዞም ከምዚኦም እንዳበልካ ንሰብ ምንጻል ግን፣ ዋ፣ ንሕና እንታይ ድዩ ዘሕምመና ኣብዚ ዓዲ? እቶም ሓደ ዓሌት ነቲ ሓደ ዓሌት እንዳ ከም ሰብ ከም ማዕሪኦም ኣይርእይዎን እዮም እንዳበልና ንሕና ንባዕልናስ በዚ ነገር እዚ ሕማቕ ስምዓና እንድዩ። እዋ፣ ንዓና ዝምልከተና እንድዩ። እዎ፣ እሞ ንሕና ግን ባዕልና ከዓ ዓሌታውያን ከዓ ንኸውን ኣለና። ብዛዕባ ዓሌታውነት ከዓ ዘይ ቅኑዕ ነገር ይግበር ኣሎ ኢልና ከዓ ንሓምም በቲ ሓደ ወገን ኣባና ክመጽእ ከሎ። ሳይና ንገብራ ዘለና እንድሕር ከምዚ ንብል ኣለና ኮይና። ቆልዑ ሲ መሳኪን ቀዳማይ ነገር ደቂ ዓዶም ክንደይ ቆልዑት እዮም ዘለዉ፣ ምስኦም ሕስ ምስኣቶም ምስ ካልእ በበይኑ ዓይነት እዮም ዝራኸቡ። ኩሎም ኣሜሪካውያን ምዃኖም ኣይተረፎምን። ከምቲ ዓድስ ክነብሩ ኣለዎም፣ ምስ ኩሉ ክሕወሱ ኣለዎም። ክንምህሮም ከማን ኣለና። ብዓሌት ክፈልዩ ከም ዘይብሎም ወላ ሓደ። ያ። እዚ ናትና መራኸቢ ዘለና ጽቡቕ ብጣዕሚ። ንዑ ጸሊኤዮ ኣይኮንኩን፣ ብጣዕሚ ጽቡቕ። ንሕና ከዓ ክንራኸብ ኣብታ ዘለናዮ ውሕዳት ግን ንኻልእ እንዳነጸካ ከይቀርቡና እንዳበልካስ ኣይኮነን። ኣይኮነን። ፍቕሪ ደሓር ድሌትካ ከዓ ሲ ከም ዝበልክዮስ እቲ ንሓድሕድና ንቀራረበሉ ብዙሕ ነገር ኣለና። ብጣዕሚ። ሓንሳብ ሲ ካብ ሓደ ከባቢ ዝመፀና ኢና፣ ኩልና ስደተኛታት ኢና። እቶም ቆልዑት ቋንቋ ወላ ካልኦት ዘለዎም ባህሊ ሲ ብዙሕ ይቀራረቡ። ይመሃርዎ፣ እወ። ይቀራረቡ እዮም። ያ። ሕጂ እዚኦም ንሓድሕዶም ክምርዓዉ ኢልካ ትደሊ ኢኻ። ድሌትን ክውንነትን በበይኑ ነገር እዩ። ነቲ ዝደለናዮ ነገር ንሰርሕ፣ ንፍትን። ካብ ዝሓለፈ ግን ምርጫኦም እዩ። ብጣዕሚ። እዞም፣ ክፉእ ሓሳባት ምእታው ኣብ ኣእምሮኦም ግን ቅኑዕ ኣይኮነን። ኣይኮነን። እዚኦም ከምዚኦም፣ እዚኦም ከምዚ ክኾኑ የብሎም፣ ምስዚ ክቐርቡ የብሎምን። ኣገዲድካ ዝኸውን ነገር ሲ ኣይኮነን። እቲ ትደልዮ ኣሎ፣ ትምህሮም ከኣ። ያ። ተቀራርቦም፣ ትምህሮም፣ ብዙሕ ነገር ትምህሮም ኣብ ገዛኻ። እቲ ዕድላት እውን ተምጻሎም፣ ከምዚ ከም ዝራኸቡ ትገብሮም ገለ። ገዲድካ ግን ዝኸውን ነገር የለን። ኣብዚ ሲ፣ ኣብዚኣ ክጻወቱ ከለዉ ጥራሕ ካልእ ኣይነቐርብን ኢልካስ ነቲ ካልእ ተርሕቖ ማለት ኣይኮነን። ነቶም ደቅኻ ኣይትኸውንን እያ። ነቶም ደቅኻ ንባዕሎም እውን ከይትቐርቡ ኢልካ ከማን ኣይኮነን። ጥራሕ እቲ ዕድላት ኢኻ ትኸፍተሎም ክላለዩ ምስቶም ናቶም ደቂ ዓዶም ገለ እምበረ ከይትገብሩ፣ ከይትቐርቡ ገለ ኢልካ ሲ ኣይኮነን። እዞም ዓዲ ክምስሉ ከለዉ ደኣ ንፈረስ ናብ ማይ ትወስዶ እምበር ኣመንጊካ ክትስትዮ ኣይትኽእልን ኢኻ ይብሉ። ትወስዶም፣ ተርእዮም፣ እቲ ካልኦት ክላለዩ ዕድላት ትፈጥረሎም፣ ብሓንሳእ ክጻወቱ ግዜ ክሕልፉ ጽቡቕ። ግን ከምዚ ጌርካ ሲ እሞ ከዓ ምፍልላይ፣ ዓሌታውነት ብፍላይ እንዳምሃርካ ብጣዕሚ እዩ ጌጋ ዝስ እኳ። ያ። ሓቅኹም እንዲኹም ደኣ። ዋ። ዳርጋ ሆይና ኢልና። ያ። ቃል ኣምላኽሲ ኣነጺሩ እዩ ዝነግረና። ኣብ ክርስቶስሲ ባርያ የለ፣ ጨዋ የለ፣ ጨዋ የለ፣ ኣይሁዳዊ የለን፣ ጽርኣዊ የለን። ያ። ንብሎ ነቲ ቃላት። በቃ፣ ደጊምና ንሓልፍ። ንደግሞ።